26 ግንቦት 2021 ካብ ከተማ ኑርንበርግ ጀርመን ዝፍኖት ሕስቶ መስትያት ቤትና ሕጂ ይጅምራሎ ኣብ ውሽጥን ወፃን ኤርትራ ኮንኩም ትከታተሉና ዝኸበርኩም ቤተሰብ መስትያት ቤትና ከመይ ትውዕሉ ክሳብ ፍፃመ መደብና ምሳና ፅንሑ ሰናይ ምክትታል። ኣሜሪካ ኣብ ልዕሊ ኤርትራውያን ሰበስልጣን ዘንበረቶ ናይ ቪዛ ኣገዳ ንሕጋውነትን ዞባዊ ሰላምን ፀጥታን ዘተዓነቐፍ እዩ ክብል ስርዓት ህግደፍ ተቃወምኡ ገሊፁ። ምስቲ ኣብ ኢትዮጵያ ክልል ትግራይ ተወሊዑ ዘሎ ኩናት ምትእስሳር ኣለዎም ንዝበሎም ኣብዚ እዋን ዚ ኣብ ስልጣን ዘለዎ ኮነ ኣብ ስልጣን ዝነበሩ ሰበስልጣን መንግስቲ ኣባላት ሓይልታት ፀጥታን ውልቀ ሰባትን ናይ ቪዛ ኣገዳ ከም እትገብር ኣሜሪካ ብሰንበት 23 ግንቦት 2021 ድሕሪ ምግላፃ ሚኒስትሪ ጉዳያት ወፃኢ ኤርትራ ሎሚ ኣብ ዘውፅኦ ሓድሽ መግለፂ ኣብ ኢትዮጵያ ክልል ትግራይ ተፈጢሩ ዘሎ ቅልውላው ብሰንክቲ ሕጂ ፈሪሱ ዘሎ ሕወሓት ብ3 ሕዳር 2020 ዝወሰዶ ሓደገኛ ወተሃደራዊ ምልዕዓል ዝተፈጥረ እዩ ክብል ከሲሱ። ብሕወሓት ዝምርሑ ሓይልታት ፀጥታ ክልል ትግራይ ነበር ብ3 ሕዳር 2020 ኣብ ልዕልቲ ኣብቲ ክልል ዓስኪሩ ዝነበረ ብሰሜን እዝ ዝፍለጥ ዝዓበየ ክፋል ሰራዊት ኢትዮጵያ መጥቃዕቲ ድሕሪ ምክያዶም ድሕሪ ሓደ መዓልቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወተሃደራዊ ስርሒታት ምእዋጁ ይዝከር። መራሕቲ ናይቲ ኣብዚ ቀረባ እዋን ኣሸባሪ ጉጅለ ተባሂሉ ብፈደራላዊ መንግስቲ ኢትዮጵያ ተወንጀሉ ዘሎ ሕወሓት እቲ ናይ 3 ሕዳር 2020 መጥቃዕቲ ቅድመ ምክልኻል ንምግባር ዝተወስደ ምዃኒኦም ክገልፁ ፀኒሖም። ወተሃደራዊ ውጥን ሕወሓት ንኢትዮጵያ ጥራይ ዝዓለመ ዘይኮነ ንኤርትራ እውን ዓላማ ዝገበረ እዩ ክብል እቲ ናይ ሎሚ መግለፂ ሚኒስትር ጉዳያት ወፃኢ ኤርትራ ጠቒሱሎ። ፀሓፊ ክፍሊ ጉዳያት ወፃኢ ኣሜሪካ ኣንቶኒ ብሊንከን እቲ ንሰበስልጣን መንግስቲ ኢትዮጵያን ሕወሓትን ዘጠቓለለ እገዳ ካብ ትማሊ 24 ግንቦት 2021 ጀሚሩ ኣብ ግብሪ ከም ዝውዕል ሓቢሩሎ። እቲ ናይ ኣሜሪካ እገዳ ኣብ ድሮ መበል 30 ዓመት መዓልቲ ናፅነት ኤርትራ ምእዋጁ ግዜኡ ዘይሓለወ እዩ ብምባል ስርዓት ህግደፍ ኣብ ልዕሊ መንግስቲ ኣሜሪካ ዘለዎ ቁጥዐ ገሊፁ። ብግብሪ ዘለዎ ትርጉም ብዘይገድስ እዚ ዝወፀ ስጉምታት ንሕጋውነት ኮነ ንዞባዊ ሰላምን ፀጥታን ዘተዓነቕፍ እዩ ይብል መግለፂ ህግደፍ። መንግስቲ ኣሜሪካ ግፍዕታት ብምፍፃም ዝኸሰሶም ሓይልታት ኤርትራ ካብ ትግራይ ክወፁ ክፅውዕ ምፅንሑ ይፍለጥ። ስርዓት ህግደፍ ነቶም ክስታት ዓመፅን ግህሰት ሰብኣዊ መሰላት ግን ይነፅጎም። ብወገን ቀዳማይ ሚኒስትር ኣብይ ኣሕመድን ሰበስልጣን ኤርትራን ሰራዊት ኤርትራ ካብ ትግራይ ክወፁ ከም ዝተሰማምዑ እኳ እንተገለፁ ክሳብ ሕጂ ከምዘይወፁ ፀብፀባት ይገልፁ። እቲ ኣብ ውሽጢ ሒደት ሳምንታት ክውዳእ ምዃኑ ዝተነገረሉ ወተሃደራዊ ግጭት ክሳብ ሕጂ ይቕፅል እዩ ዘሎ። እቲ ግጭት ኣብቲ ክልል ሰፊሕ ምፍንቓል፣ ጥሜት፣ ምግሃዝ ሰብኣዊ መሰላትን ዝርከብዎም ከበድቲ ሰብኣዊ ቕልውላዋት ዓስዒቡ ምህላው ይግለጽ። እዚ ናይ ኣሜሪካ እገዳ ምስ ተኣወጀ መንግስቲ ኢትዮጵያ ቀዲሙ መግለፂ ሂቡ ነይሩ። መንግስቲ ኢትዮጵያ ብወገኑ በዚ ናይ ኣሜሪካ እገዳ ኣዝዩ ከም ዝሓዘነ ገሊጹ። ኢትዮጵያ እተን ዓሰርተታት ዓመታት ንግብረ ሽበራውያን ንምጥፋእ ኣብ ዝካየድ ቃልሲ ናይ ኣሜሪካ የማናይ ኢድ ኮይና ክትሰርሕ ፀንሐት መሓዛ ኣሜሪካ ዝነበረት ሃገር ኮይና ሎሚ ግን ካብ ኣሜሪካ ማዕቀብ ክሳብ ዝወርዳ ምስታ ናይ ቀደም መሓዛኣ ተኸርያ ትርከብ። መንግስቲ ኢትዮጵያ በቲ ሓደ ሸነኽ በቲ እገዳ ሓዚነ እናበለ፣ በቲ ካልእ ወገን ከዓ ገለ መራሕቲ ብልፅግና ቀደሙ እውን ናብ ኣሜሪካ ናይ ምጋሽ መደብ ኣይነበረናን ኣሜሪካ ገፅ እንተኸልኣትና ዘይ ዝነቐዘ ስርና እዩ ክተርፈና ክብሉ ይስምዑ ኣለው። ከም ዝፍለጥ ኢትዮጵያ ካብ ኣሜሪካ ዓመታዊ ኣስታት 1 ቢልዮን ዶላር ሓገዝ ትቕበል ኣዝያ በተኽ ብዘይልመናን ምፅወታን ደው ክትብል ዘይትኽእል ሃገር እያ። ስርዓት ህግደፍ ኣብ ዕድመ ስልጣኑ ብዙሕ እገዳታት ስለ ዝረኣየ ምኩር ብምዃኑ ዳርጋ ለሚድዎ እዩ ክበሃል ይከኣል። ንኢትዮጵያ ግን ፅልውኡ ቀሊል ኣይክኸውንን እዩ። መራሕቲ ኢትዮጵያ ነዚ ናይ ኣሜሪካ እገዳ ናብ ጥቕሞም ንምውዓል ድሮ ፖለቲካ ክሰርሕሉ ጀሚሮም ኣለው። መንግስቲ ኢትዮጵያ እዚ እገዳ ንሓድነት ኢትዮጵያ ዘተባብዕ እዩ ምባሉ ንብዙሓት ከየገረመ ኣይተረፈን።
ፕሬዚዳንትን ቀዳማይ ሚኒስተርን ማሊ በቲ ኣብዚ ሓለፈ ዓመት ኣብቲ ሃገር ንዝተኻየደ ወታደራዊ ዕልዋ መንግስቲ ዝመርሐ ኮነሬል ካብ ስልጣኖም ተወጊዶም። ኮነሬል ኣሲሚ ጎኢታ ኣብ ዝሃቦ መግለፂ ፕሬዚደንት ባህ ነዳውን ቀዳማይ ሚኒስተር ሞክታር ኦዋንን ሓላፍነቶም ከምዘይተዋፅኡን ኣብ እዋን መሰጋገሪ እቲ ሃገር ውዲድ ከምዝኣለሙን ሓቢሩ። እቶም መራሕቲ ኣብ ቀይዲ ዝኣተዉ ንኽልተ ላዕለዎት ኣዘዝቲ ሰራዊት ካብ መዝነቶም ዝኣለየ ምቅይያር ናይ ስልጣን ዕላዊ ድሕሪ ምግባሮም ድሕሪ ሒደት ሰዓታት እዩ። ሓፈሻዊ ምርጫ ከምቲ ተወጢኑሉ ፀንሐ ኣብ ዝመፅእ ዓመት ክካየድ ምዃኑ እቲ ኮነሬል ሓቢሩ። እንተኾነ ግና ነቲ ካብ ሕቡራት ሃገራት ኣፍሪቃዊ ሕብረት፣ ቁጠባዊ ምትሕግጋዝ ሃገራት ምዕራብ ኣፍሪቃ፣ ኣውሮጳዊ ሕብረትን ኣሜሪካን ዝቐረበሉ ብዘይ ዝኾነ ቅድመ ኩነት ምፍታሕ እቲ ፕረዚደንትን ቀዳማይ ሚኒስተርን ነፂግዎ ኣሎ። ፕረዚደንት ባህ ነዳውን ቀዳማይ ሚኒስተር ሞክታር ኦዋንን ካብ ዝሓለፈ ሶኒ ምሸት ጀሚሮም ኣብ ጥቓ ርእሰ ከተማ ባካሞ ኣብ ዝርከብ ወተሃደራዊ ማዓስከርዮም ተቐይዶም ዘለዉ። ኣዛዚ እቲ ወተሃደራዊ ጉጅለ ዝኾነ ኮነሬል ኣሲማ ጎኢታ ኣብ ዝሓለፈ ዓመት ዝመርሖ ዕልዋ መንግስቲ ስዒቡ ናይ 18 ኣዋርሕ መሰጋገሪ ቤት ምኽሪ ቆይሙ ነይሩ። ኢኮዋስ ኣብቲ ቤት ምኽሪ ስልጣን ክሕዙ ዝኽእሉ ኣብ ሰራዊት ዘየለዉ ክኾኑ ኣለዎም ብዝብል ፀቕጢ ክገብር ፀኒሑ። ኮነሬል ጎኢታ ኣብ ዝሓለፈ ዓመት ፕረዚደንት ኢብራሂም ከይታ ካብ ስልጣን ኣብ ዝኣለየሉ ብዙሓት ደቂ ማሊ ብሓጎስ እኳ እንተተቐበልዎ እቲ ዝተመስረተ መሰጋገረ መንግስቲ ብወተሃደራት ዝተዓብለለ ብምዃኑን እቲ ዝተኣቶ መብፅዓ ብምድንጓይን ቁጥዖም ክገልፁ ፀኒሖም እዮም። ማሕበር ሰራሕተኛታት ዝፀውዖ ስራሕ ደው ናይ ምባል ኣድማ ኣብ ቁጠባት ሃገር ከቢድ ሓስያ ኣስዕቢ እዩ። ነዚ ስዒቡ እቲ ግዜያዊ ምምሕዳር ምቅይያራት ናይ ስልጣን ምክያዱ ብዘይምሕጓሱ እቲ ኮነሬል ነዚ ስጉምቲ ከም ዝወሰደ ይንገር። ልኡኽ ኢኮዋስ ናብ ባማኮ ብምእታው ምስ መራሒ እቲ ወተሃደራዊ ጉጅለ ክዘራረብ ትፅቢት ይግበር። ኣብዝ ሓለፈ ዓመት ድሕሪ ዝተኻየደ ወተሃደራዊ ዕልዋ ኢኮዋስ ኣብ ልዕሊ እቲ ሃገር እገዳ ከም ዘንብር ድሕሪ ምጥንቃቕ እዩ ግዜያዊ መሰጋገሪ መንግስቲ ክምስረት ዝኽኣለ። ነቲ ሃገር ትገዝኣ ዝነበረት ፈረንሳ ኤሮጳዊ ሕብረት ኣብ ልዕሊ እቲ ሃገር እገዳ ከም ዘንብር ክትገብር ምዃና ኣጠንቂቓላ። እታ ኣፍ ደገ ባሕሪ ዘይብላ ሃገረ ማሊ ኣብ ኣፍሪቃ ምስ ድኻታት ሃገራት እትስራዕ ኮይና ብዙሕ ክፋላት እታ ሃገር ልምዓት ዝተሓረመ ምዃኑ ይግለጽ። ኣብቲ ሃገር ኣብ ዓመት 2012 ዝተኻየደ ዕልዋ ናይ ሽበራ ዕጡቓት ነቲ ዘይምርግጋእ መዝሚዞም ኣብ ሰሜናዊ ማሊ ሓደ ከባቢ ክቆፃፀሩ ኣኽኢሉ እዩ። ካብዚ ተበጊሶም ወተሃደራት ፈረንሳ ነቲ ከባቢ ዳግም ንምቁፅፃር እኳ እንተሓገዙ መጥቃዕትታት ግን ገና ይቕፅል ኣሎ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ